ዕድሜኻ ልዕሊ 25 እንተኾይኑ እዛ ቪድዮ እዚኣ ንዓኻ እያ። ስለምንታይ ምኽንያት እቲ ቁልዕነትካ ብወግዒ ዘብቅዐሉ ግዜ ስለ ዝኾነ እዩ። ካብ ሎሚ ጀሚርካ ንእትወስዶም ስጉምትታት ይኹን ንእተጥፍኦም ግዜ እተቕርቦ ምኽንያት ፈፂሙ ተቐባልነት ኣይክህልዎን እዩ። ዓለም ንዓኻ ከም ቆልዓ እትጥቀመሉ ግዜ ጠጠው ኣቢላ ሕዚ ከም ዓንዲ ሕቆ እንተይሉ እውን ከም ጽኑዕ ወዲ ተባዕታይ ክትጥቀመልካ እትጽበየሉ ግዜ እዩ። መብዛሕትና ኣብ መበል 20ታት ከለና ግዜ ኣለኒ ኢልና እናሓስበሉ ግዜ ክኸውን ይኽእል እዩ። ግን 25 ምስ ሓለፍካ ግን እቲ ፀዋታ ዘብቅዐሉ ግዜ እዩ። ህይወትካ ካብ ፀዋታ ሓሊፋ ናብ ምህናፅ እትሰጋገረሉ ግዜ። በልተስእ ንቃሕ ሕዚ እቲ ግዜ ኣብዚ ዕድመ ዝኾንካ ገና ኣብ ሶሻል ሚድያ ሰዓታት ተቐብር እንተኸሊኻ መጻኢኻ ኣብ ጸልማት እዩ ዘሎ። ልዕሊ 25 ኮንካ ድኻም ምዃን ፈፂሙ ፀገም የብሉን። ልዕሊ 25 ኮንካ ግን ራእይ እንተዘይሃሊካ ክነግረካ ኣብ ከቢድ ድኽነት ኢኻ ዘለኻ። ዓለም ንንብዓትካ ክትሪኦ ፈፂማ ኣይትፈቅድን እያ። ዓለም ተግባርካ ጥራሕ እያ ትፅበ ዘላ። ከቢዱን ዝመሳሰሉ ከበድቲ ዝኾኑ ምኽንያታት ኣብ ናይ ሕዚ ዕድሜኻ ፈፂሙ ተቐባልነት የብሎምን። ካብ ሕዚ ንድሕሪ እትገብሮም ምርጫታት ንመጻኢ 40 ዓመታት ህይወትካ ወሰንቲ እዮም። ሎሚ ንዘይሃነፅካዮ ነገር ጽባሕ ጥርዓን ከተቕርበሉ እትኽእል ዝኾነ ይኹን መሰል የብልካን። ንስኻ ሓላፍነት ክትስከም፣ ስድራ ቤትካ ክትድግፍ፣ ከምኡውን ንኸባብኻ ዓንዲ ሕቆ ክትከውን ዝግብአካ ግዜ ሕዚ እዩ። ሰብነትካ እንተዘይሃኒፅካዮ፣ ጅባኻ እንተዘይሃኒፅካዮ፣ ኣይምሮኻ እንተዘይሃኒፅካዮ መንዳእካ ሃንፆ። ተልእኾኻ ካብ ስምዒትካ ይበልፅ እዩ። ቆልዓ ምዃን ጠጠው ኣብል እሞ ወዲ ሰብ ኩን። እቲ ክርብሸካ ዝኽእል ድምፂ ኣጥፈ እዮ እሞ ነዚ ኩሉ ክነግረካ ዝደለኹ ነገር ብኣይምሮኻ ኣዳምፀኒ። ሰላምታ ይረሳዕኹን። ከመይ ፀኒኹም ክቡራት ስድራ ቤት እዛ ቻናል። እዛ ቪድዮ እዚኣ ንኹሉ ሰብ ኣይኮንትን፣ ነቶም ሓቀኛ ለውጢ ዝደልዩ ሰባት ጥራሕ እያ። ካብ ሎሚ ጀሚርካ ቀጻሊ ህይወትካ መሰረት ክሃንፃ ዝኽእላ 3 መሰረታዊ ነገራት ክነግረካ ስለ ዝኾንኩ ነዚአን ንምትግባር ድልው ኩን። ብጣዓሳ ክትነብር እንተዘይደለኻ ድልው ዲኻ? ድልው እንተኾንካ ነዛ ቪድዮ እዚኣ ላይ ክበራ እሞ ናብታ ቀዳመይቲ ኣገዳሲት ነጥቢ ወስደካ። ቀዳመይቲ ነጥቢ ግዜ ወርቂ ኣይኮነን፣ ህይወትካ ዳ እምበር። ብዙሕ ግዜ ወርቂ እዩ ክበሃል ንሰምዕ ኢና፣ ግን ግዜ ካብ ወርቂ ንላዕሊ እዩ። ዝጠፍአካ ወርቂ ደጊምካ ክትእክቦ ትኽእል ኢኻ፣ ዝጠፍአካ ደቂቓ ግን ደጊምካ ንዘለዓለም ክትረኽቦ ኣይትኽእልን ኢኻ። ዕድመኻ ልዕሊ 25 ምስ ኮነ እቲ ግዜ ገና ኣለኒ ዝብል ሕልሚ ጠጠው ክብል ኣለዎ። ኣብዚ ዕድመ እዚ ነፍሲ ወከፍ እተጥፍአን ሰዓታት ካብ ህይወትካ እያ ትቕንስ ዘላ። ኣብ ሶሻል ሚድያ ሰዓታት ክትቀብር፣ ኣብ ዘይጠቅም ዕላል ክትውዕል ወይ ድማ ጽባሕ ክሰርሖ የልካ ክትሓድር እንከለኻ ንመጻኢኻ ትቐብሮ ከም ዘለኻ ክትፈልጥ ኣለካ። ግዜኻ ክትቆጻጽር እንተዘይኽእልካ ዓለም ንዓኻ ክትጽበየካ ኣይትኽእልን እያ። ወዲ ተባዕታይ ምዃን ማለት ምርጫ ምግባር ማለት እዩ። ምርጫ ማለት ድማ ንሓደ ነገር እወ ክትብል ከለኻ ንብዙሓት ነገር ኣይፋሉን ክትብል ከለኻ ማለት እዩ። ልዕሊ 25 ምስ ኮንካ ንኹሉ ሰብ ክትሕጉሶ ኣይትኽእልን ኢኻ። ንዘይጠቅም ዕርክነት ኣይፋሉን በል፣ ንዘይረብሕ መዘናግዒ ኣይፋሉን ክትብል ግድን እዩ። ግዜኻ ንዕላማኻ ጥራሕ ሃቦ። ሰባት ተቐይርካ ኣይንርኤካን ኮ ዘለና ክብሉኻ ይኽእሉ እዮም። እዚ ምልክት ዕቤት እዩ። ቀጽለሉ። ግዜኻ ክቡር ምዃኑ እንተዘያርኢኻዮም ሰባት ግዜኻ ክሰርቁ እዮም ዝመፁ። ንነፍስኻ ክብራ፣ ግዜኻ ድማ ከም ንብረት ክሓልዋ። ስለምንታይ ኢና ግዜና ናጥፎ? ምክንያቱ ራእይ ስለ ዘይብልና እዩ። ራእይ ኮነ ዕላማ ዘይብሉ ሰብ ግዚኡ ክቐትል እዩ ዝውዕል። ሓቀኛ ጽኑዕ ወዲ ተባዕታይ ግን መዓልታዊ ትልሚ ኣለዎ። ንግሆ ክትስቕ ከሎ ሎሚ እንታይ ክሃነፅ እየ ኢሉ ንባዕሉ ይሓትት። ስነ ስርዓት ወይ ከዓ ዲሲፕሊን ማለት ንግዜያዊ ድሌትካ ስዒርካ ነቲ ነዊሕ ዕላማኻ ቀዳምነት ምሃብ ማለት እዩ። ካብ 25 እስካዕ 35 ዓመታት ዘሎ ግዜ እቲ ወሳነ ግዜን መሰረትካ እትሃንፀሉ ወርቃዊ እዋን እዩ። እዚ ግዜ እዚ እንተምሊጡካ ብጣዓሳ ክትነብር ኢኻ። ካብ ሎሚ ጀሚርካ ንግዜኻ ዋጋ ሃብ። ሓደ ነገር ክትገብር ከለኻ እዚ ነገር እዚ ናብ ሹተይ የቕርበን እንደሎ እንዳበልካ ክትሓትት ኣለካ። መልሱ ኣይፋሉ እንተኾይኑ ወዲያ ማቋርጾ። ግዜኻ ህይወትካ እዩ። ህይወትካ ብኸንቱ ኣይታጥፍእ። ጽኑዕ ወዲ ተባዕታይ ኩን። ግዜኻ እውን ተቆጻጸር። ሽዑ ዓለም ከተኽብረካ ክትጅምር እያ። ታሪክካ ብተግባር ክትጽሕፎ እያ። እዚኣ እታ ቀዳመይቲ ምስጢር እያ። ሕዚ ከዓ ናብታ ካልእቲ ወሳኒት ትምህርቲ እየ ካስግረካ። ናብታ ካልእቲ ነጥቢ ክንሓልፍ። ሰውነትካን ጅባኻን ህነጾ። ልዕሊ 25 ምስ ኮንካ ሰውነትካ ከም ቀደሙ ንእሽተን ኢሉ ኣይመሃርን እዩ። እቲ እትበልዖ እትሰትዮ ከምኡ ድማ እቲ ምንቅስቃስ ኣካልካ ንመጻኢኻ ብዝለዓለ ደረጃ እዩ ዝውስኖ። ድኹም ሰብነት ሒዝካ ሓያል ኣእምሮ ክህልወካ ይኽእልን እዩ። ወዲ ተባዕታይ ሓይሊ ክህልዎ ኣለዎ።
منقسقاس أكل جبر جدنيو سنة سرعات ون يحلخا سبنت كاك تهانس كلخا رئيس متأمان كون تهانس اللخا مالتش حدا صنع ود تعاтай أبزو خدو بوتا بجرمون بتبعاتو لي زفلت أسئلو دما أتزي قري حقي جنزبه لعل عسران حمشتن خونكا جانا كاب صدرخا أتسبن تخونكا كتعبي تخلني خا جنزب نعاخ حيلي ويقع باوري زبكا حقني حيل مالت دما مرجع مهلاو مالتي جنزب كمي كم زمصه كم زعقبون تمحر بزي قطبا عقمي نسدرا بيتكا كتكلاخلاي تخلني خا مخبار السبات ون مس قطبا عقمتات كازت أساسريو هابتام كون يكون زبل زلخو ግን ድማ እንታ ኺልካ ንስድራኻ ሓዊሱ ንነፍስኻ እንትኽእል እንተ ዘይኮይኑ ግን ነፍስኻ ትኽእል ወዲ ተባዕታይ ክትኮን ኣለካ ስለምንታይ ኢና ደኻታት ንኸውን ምኽንያቱ ካብቲ እነምጾ ንላዕሊ እነጥፍኦ ስለ ዝበዝሕ እዩ ልዕሊ 25 ኮንካ ንሰባት ንምሕጓስ ኢልካ ክዳን ወይ ከዓ ሞባይል መቐየር ተጠዋብል ሃብታም ክትመስል ኣይትፈትን ሃብታም ንምዃን ጥራሕ ስራሕ ነፍሲ ወከፍ እተጠራቕማ ወይ ከዓ እትዕቅባ ሳንቲም ንመጻኢኻ እተሃንጸላጡ እያ لومي مسد تتقملا صباح مسدرا بيتكا بسلام كتنبر يخا سنه سرعت زلو ود تبعته اف ገንዘብ ون سنه سرعت كهلو ولو ካብሎ መጀመርካ ሰብነት ካን ጁባኻን ሓላፍነት ወሲድካ ህነጽ صباح ጸገመ መስመጸ ማን ይክሕግዘካ ንስኻ ኢኻ አንድ ሕቆቅ ክትከውን ዘለካ حቀኛ ጽንዓት ዝመጽእ ካብቲ ብርሃጽካ ዘኻነጽካዮ መሰረት እዩ ታሪካ ብተግባር ጽሐፎ ዕድሜኻ ልዕሊ 25 እንተኾይን ደጊመ ክነግረካ ምሕሳብ ተጠዋብል ناب مهنة استسقاقر ازيا اتا خاليت حقنايا حزق نابتا نموداتا نابتا سالسيتي ميستر كاسكركا نابتا سالسيتي نتبكن حلف زمتا حيليو بزح ززارة ود تعاتاي كبرو يقالل له مالتيو لعلي 25 كونكا نخل سبت المخا سمعتكا ويدماك انزاخا كتناقر يبلكن على ميستر نزلو سبيا التخبر كله ززارب سبه نخل سبه كفوت مصحفي نعقت ون يعدم زمتا مالته تنبل ويخ عيت الزارب مالته يخونن زمتا مالته نخلو نجر معزابن مقصصارن مالتي حقنيا صنع ود تبعتاي قالاتو كم ورق يقصصر حنساب مستزارب دما قالاتو كم امني يمصنعو سلامنت اخات المخان نخل سبت الناجر ازي كسرحيه كم زك خوني نابلكا كتزارب كلها اي مرخه اتسرح زتسرح خوين يسمع وصيت دما تخيت حقኛ ወድ ተዓታይ ድማ በተልመዝ የኾነስ በውጽኢት ይዛረብ በሚስጥር ስራሕ ሰባት መጀመርካ ይፍለጡ አቤትካ ጥራሕ ይራዩ ዝምታ ንጸለእትኻ ይደናገር ንዓኻ ድማ ትኹረትካ ይህበካ 25 ምስ ሓለፍካ ጫው ጫው ተጠዋብልሞ ናብ ስራሕካ ትኹረትካ ገበር ሓደ حقኛ ወድ ተባዕታይ ኣብ ዝኾነ ሰዓት ስምዒቱ ዝስዕር ክኸውን ኣለዎ ዝተሰማዕካ ሁሉ ክትዛረብ ይብልካን ሕርቃን ቃንዛ ወይ ከዓ ፍርሒ ምስ ዝስምዓካ ዝምታ ምረጽ زمتا نسمعتك نخت جنزبه ادلي زبقه سقطا زمرت سبه ازي فرحي زمسل نزي فلط سب نزي فلط وجن زعبه متنققتاي سمعتك وشتك حزمو ناب سرح قيره قالاتك نسرح يخون بره نطرعن كيتقملو قبلو مجمرك قالاتك قنس بوزح سمع وحد تزارب سبات بزعبه سقطان صنعنت كان كزاربو كجمريا ادمي خالي على 25 تانيو كاوزن العلي ጫው ጫው ሆነ አው ዝበዝሖ ቦታ ንዓኻ ይምጠንኒ ታሪካ ብተግባር ጽሐፎም ጽኑዕ ኹን ሱቕታ ንዓኻ ሓይልኻ ኸውን ኣለዎ እዚኣ እታ ሳልሲቲ ወሳኒ ትሕግናያ እዘን ሰለስተ ወሰንቲ ሕግታት ሒዝካ ተልዓል ተለወጥ ክብራት ሕዋት ዕድሜኹም ልዕሊ 25 ምስኮነ ጽባሕ ክጅምር የዝብል ሓሳብ ፈጺሙ ተቐባልነት የብሉን ግዜኻ ህይወት እዩ سبنت كان جبخان دما مسرت كايا اتوم دحر 4 عامات زلو مصايخا ابتنا يلوم اتوسدن وسانات يم تنطلطلوم زلو قل عموخان تطوابلمو ناب ود توعته تسغاقر كاوزوم سلسته وسنت نطبتاتن عخا زيارتن كف زبلت كاينيتيا ادميخا خنديو انت خاخت قير وسين قالها او كومنتس كصحافلي نزا فيديو زيا لايك بمغبار كادما ناب بزحت نخت بصحون شير مست تغبرلي اب قصالي تمساسال فيديو تات حيزك مصيه عالم صنع ود تعاታይ ጥራሕ ያደሊ ታሪካ በተግባር ጽሐፎ ኣብዝ ቅጽል ቪዲዮ ድማ እስከ አንድ ረኸብ ዕላማኻ ቅድሚ ኩሉ ይሆን እሞ ብጽንዓት ንረኸብ ሰላም ኩነለይ